ሕራይ ናብቲ ፕሮግራምና ክንኣቱ ኢና። ስታር ኢንተርቴይንመንት ሰለስተ ሓደሽቲ ተዋሳእቲ መፅኤን ሓድሽ ብቕዓተን ዘርኣያና ደቂ ኣንስትዮ፣ ሰለስተ ደቂ ተባዕትዮ መፂኦም ብቕዓቶም ዘርኣዩና ሓድሽ ንገፅ ማለት እዩ። ንገፅና ሓድሽ ዋላ ገለ ነገር ሓሊፎም ነይሮም ክኾኑ ይኽእሉ እዮም ቅድመና፣ ግን ከም ሓደሽቲ ንፈልጦም ንሕና ማለት እዩ ኣብዚ ዓዲ። እዚኦም ከዓ ብሞራል መተባብዒ ዝኸውን ሰለስተ ኣዋልድን ሰለስተ ወዳትን ኣለዉ። ሰለስተ ሰባት ከዓኒ ብጠባይ፣ ብኣበርክቶ፣ ብዲሲፕሊንን ብድምፂ ህዝብን ዝሽለሙ ከዓኒ ካልኦት ሰለስተ ሰባት ኣለውና። ኣብ መወዳእታ ከዓኒ ሽልማት ናይ 2019 ቤስት ኣክተር ጓል ኣንስተይትን ወዲ ተባዕታይን ክንሽልም ኢና። ናብቲ ስነ ስርዓት ክንከይድ፣ ኣቐዲመ ሽልማት ዝህቡለይ ሰባት እሞ ክጽውዕ፣ ኢንጂነር ምስጉን ኣብርሃ፣ ሽልማት ክትዕድለልና። ካልኣይ ዝሽልመልና ነዞም መተባብዒ ወይ ሞራል ኢሎም ዝሽለሙ ሰባት፣ ዳንኤል ባዕሉ፣ ዳንኤል ኣመሓዳሪ ወይ ኣካያዲ ስራሕ ናይ ስታር ኢንተርቴይንመንት። ዳኒ። ሕራይ ሳልሳይ ዝሽልመልና፣ ሊዮን ካሜራማን ኣብዚ ቅድመና ኣሎ። ሽልማት ክትዕድለልና ሊዮን። ሕራይ ነቶም ሽልማት መተባብዒ ዝወሃቡ ሰባት፣ ሚካል። እሺ። ብቀዳመይቲ ኮይና ተመሪጻ ዘላ ተዋሳኢት ሩታ። ሩታ ኣዛዴላ። ሓዳሽ መጽያ ግን ብቕዓታ ዘርኣየትና ሩታ ኣዛዴላ፣ ናይ ሞራል ወይ ናይ መተባብዒ ሽልማት ብስታር ኢንተርቴይንመንት ክወሃባ ዘዕድለልና ኸኣ፣ ሊዮን ባዕሉ ማለት እዩ። ካሜራማን ሊዮን። ሕራይ ሩታ። ካልኣይቲ? ካልኣይቲ ኮይና ተዓዊታ ዘላ ኸኣ ዳናይት። ዳናይት ዮሃንስ። ዳናይት ዮሃንስ ኣብ ፊልም ቡረት፣ ከምኡውን ኣብ ኩቢድ ዝሰርሐ ዳናይት። ጣቕዒት እስኪ ንዳናይት ዝሽልመልና ኣመሓዳርን ኣካያዲ ስራሕን ዳንኤል። ዳኒ። ሳልሰይቲ ዕውትቲ ኮይና ተመሪጻ ዘላ ሳሮን ለማርያም። ሳሮን ለማርያም፣ ሳሮን ኣብ ሺ 80 ማለት እዩ። ሳሮን። ሕራይ ሽልማት ዝዕድለልና ኢንጂነር። ሳሮን። ኢና ነመስግን። ካብ ኣወዳት መተባብዒ ወይ ኮላይ ሞራል ክወሃቡ ኣለዎም ተባሃሉ ሰለስተ ኣወዳት ከኣ ኣለውና። ቀዳማይ ኮይኑ ተመሪጹ ዘሎ ፊሊ። ፊሊ፣ ፊሊ ኣብ 80። ፊሊ። ባዕለይ ድዕድሎ ንፊሊ። ካልኣይ። ካልኣይ ኮይኑ ተመሪጹ ዘሎ፣ እዛ ሽሙ ከቢዳትኒ ኣላ። ኦባሕ። ኦባሕ! ወይለይ፣ ኦባሕ፣ ይቕሬታ፣ ናይ ኦባሕ ክነግረኩም፣ ደዊለሉ ጸኒሐ ሕጂ። ኦባሕ፣ ንኹላትኩም ቴንኪው ኢልኩም ኣሎ፣ ክመጽእ ኣይከኣለን። ናይ ንእሽተይ ቴክኒክ ክነግሮም ዶ? ሰበይቱ ትሓርስ ስለ ዘላ፣ ኦባሕ፣ ብጣዕሚ እየ ዘፍቅረኩም። ካብ መጠን ላዕሊ ከመስግኖም ዝግባኣኒ ሰባት ከኣ ጠቐሰለይ ኢኻ ኢልኒ። መጀመርያ፣ ኣብ ደለልታ ዘስርሓኒ ደራስን ዳይሬክተርን ኤፍሬም፣ ቴንኪዩ። ብድሕሪኡ ኸኣ ቶማስን ዊንታን ናብዚ ደረጃ እዚ ዘብቅዑኒ። ኣነ፣ ንኣርት ጋሻ እየ። ብጣዕሚ የመስግነኩም። እታ ትህቡኒ ሽልማት ብውክልና ንደስ ዝበለካ ሂብካለይ ብጻይ ኢኻ። ንገረለይ ግን ቴንኪዩ፣ ቴንኪዩ ኢልኩም በለለይ ኢልኒ። ስለዚ ንኦባሕ ሞራል ማለት እዩ። ኣራይ ሚሊ ደራስን ዳይሬክተርን ናይ ኮቢድ ሚሊ ውክል ሳልሳይ ኮይኑ ተመሪጹ ዘሎ ዮናስ ራስታ። ዮናስ ራስታ ኣብ ፊልም ብሮት። ዮናወይ፣ እንኳዕ ሓጎሰካ። ሕራይ፣ ስታር ኢንተርቴይንመንት ብፍሉይ ክትሽልሞ መደብ ገይራ ዘላ ኣብ ኣደይ ዓብለላ ኣብ ፎብያ ዝሰርሐ ህፃን ተዋሳኣይ ኣለና። ንሱ ክሽለም ስለ ዝኾነ እግሪ እዩ ዝህቦ ሽልማት። ነዚ ክዕልሉ እዮም ከዓ ንእሽተይ ሕክያ ገለ ኣላቶም። ሻሎም፣ ሻሎም ናብዚ ክመጽእ እዩ። ምስ ሻሎም ጣቕዒት ሞራል። ከመይ ቀኒኻ? እዛ ማይክሮፎን ሃብዮ። ምስ ሻሎም ክነዕልል ኢና። ክሕክየና እዩ። ሻሉ ከመይ? ጽቡቕ። ከመይ እዚኦም ደስ ይብሉኻ ዶ? ኦ። ፍተውኻ። መን ትፈልጥ ካብዞም ኩሎም? ኣታኽልቲ። እ? ኣታኽልቲ። ንኣደይ ትፈልጥ። እ? ወዲ ሞደሻ ኸ ኣይረኣኻዮን ዲኻ? ኣበይ ኣሎ ወዲ ሞደሻ? እንድዒ። ወዲ ሞደሻ ይረኣየካ እንደሎ? ኦ። ርኢኻ። ህፃን ሻሎም ብፍሉይ፣ ካብዞም ኣብዚ ስራሕ ዝሰርሑ ኣብ ስታር ኣለዉ። ንእሽተይ ብዕድመ ብቕዓቱ ከዓኒ ዝያዳ ዳይሬክተር ስለ ዘሎ እንታይ የጋጥሞም ነይሩ ኣብቲ ስራሕ ከመይ ነይሩ ገለ ክልቲኦም ንእሽተይ ናይ 5 ደቂቕ ዕላል ከዕልሉና እዮም። ሻሉ፣ ከምዚ ሪኻ ካብ ህፃንካ እንዳተኾስኮስካ እንዳተኾስኮስካ ድሕር ከይድካሲ ፅቡቕ ገረብ ኢኻ ትወፅእ። እንታይ ይብሉኻ ሕጂ እዞም ዓበይቲሲ? መፃጉእ ትብል ቋንቋ ኣላ ኣብ ትግርኛ። እዞም ደረስቲ መፃጉእ ማለት ጥዋይ ማለት እዩ። ድሕር ተጠውዩ ኣኺልዎ እዩ። መፃጉእ ኮይኑ ዓብዩ ንገረብ እዩ ዝጥቀም መብዛሕትኡ። ኣነ ሻሎም ወደይ መጀመርታ ምስ መፀ ኣነ ክነግረኩም ዳይሬክተር ክትብሎ ትኽእል ኢኻ። ንልዋም የላን ኣጋጣሚ እሱ እዩ ዳይሬክት ዝገብራ ነይሩ ባዕሉ። ኣይበፃሕናን። ትኸይድ ነው ሓንሳ ሓንሳብ ሻሉ ፖርሽን ትጋጌኻ ኣቲ ስነ ስርዓት ግበሪ እዩ ዝብላ ባዕሉ። ኣይበፃሕናዮን እቲ ፖርሽን ንስኻ ሰጊርክ ኣለኹ ተመለስ ዝብላ። ትሕጎስ ኢኻ ብሓቂ። ከምዚ ኢሎም ፈርዮም ክኸዱ ከለኹ ከዓ ፅባሕ ኣብ ሃገርና ዓበይቲ ዳይሬክተራትን ደረስትን ክኾኑልና በዚ ኣጋጣሚ ንስታር ኢንተርቴይንመንት ከምዚ ኢሉ ኣለልዩ ንሻሎም ምሽላሙ ብጣዕሚ ደስ ብለኒ። ንሻሎም ኣጣቕዑለይ ሓንሳብ፣ ንሻሎም፣ ሻሎም፣ ሻሎም። Thank you. እዚኣ ባዕላ ዳይሬክት እያ እዚኣ። የቐንየለይ ሻሎም ወደይ፣ የዕቢኻ። ሽልማቱ ካብ ኣያና እግሪ ክቕበል እዩ። ሕራይ፣ ናብቲ ዓብዪ ፕሮግራምና ወይ ኮላይ ናብቲ ዝዓበየ ሽልማት ቤስት ኣክተር ናብኡ ቅድሚ ምእታውና ሰለስተ ካልኦት ብኣበርክቶኦም ብፍሉይ ሽልማት ዝሽለሙ ኣለውና። ኦኬ፣ ኣብ ስታር ኢንተርቴይንመንት ብፍሉይ ኣበርክቶ ዘርኣየ፣ ስታር ኢንተርቴይንመንት ካብ ምምስራታ ጀሚሩ ስጋብ ሕጂ ምስ ስታር ኣብ ከምዚ ደረጃ ክትበጽሕ ከም ዓብዪ ከምዚ ዓንዲ ሕቖ ንበሎ፣ ብኹሉ ነገር ዝሰርሕ ዝጸንሐ ሕጂ እውን ዝሰርሕ ዘሎ ሓውና ኣታኽልቲ ኣቴ ኣብዚ ማእኸልና ኣሎ። ንኣቴ ካሜራማን እዩ፣ ሳውንድ ማን እዩ። ምሳና ኣብ ኩሉ ፊልምታት እትርእይዎ ንኣቴ እትወሃበና ሽልማት ኣላ። ኣቴ ናብዚ ክድይብ ኢኻ። ና ኣቴ ማለት እዚኦም ትርእይዎ ዘለኹም ሓፂር በሪኽ፣ ጎዩ ኣይደክም፣ ተላኢኹ ኣይደክም። ናይ ብልቢ ዝነግረኩም ዘለኹ ኣቴ ማለት ስታር ገና ሓንቲ ካሜራን ሓንቲ ስታንድን ሒዛ ክትብገስ ኮላ ቀዳማይ ተሰላፋይ መድፋዓጂ ዝነበረ እዚ እዩ። ናይ ብሓቂ እየ ድብለኩም ዘለኹ። ዳሕራይ ኣብ ከምዚ ደረጃ በፂሓ። ስለዚ ኣብዚ ዓመት እዚ ስታር ኢንተርቴይንመንት ንኣቴ ዘዳለወቶ ሽልማት ኣሎ። ትበኒ ዶ? ኣብዚኣ ባዕሉ ስታር ኢንተርቴይንመንት ትብል ብብሩር ዝተሰርሐት ካቴና ኣብ ክሳዱ። ዋው! ደስ ትብል እያ፣ ምሽ ዶ? ኣቴ ሓወይ፣ እግዚኣብሔር ዕድመን ጸጋን ይሃብካ። ካብዚ ንላዕሊ ዓቢኻ ስራሕ ክትሰርሕ፣ ምስ ኩሉ ሰብ ፍቕሪ ከም ዘለካ ንርኢ ኢና ኣብ ኩሉ ስራሕ። ካብዚ ንላዕሊ ዓቢኻ ኣብ ካልእ ዓይነት ሽልማት ብሓንሳብ ክንራኸብ ተስፋ ይገብር። 2019 ብኻቴና ተፋኒና ኣለና። ኣብ ዋንጫ የራኽበና። ዝዓርከይ ማለት ካልኣይ ኮይኑ ብሉጽ ተመሪጹ ዘሎ ክብረት ኣማረ። ክብረት ኣማረ። ክብረት። ክብረት። ባዕልኺ ኢኺ ትብሊ። ንክብረት ሚካል እያ ትሽልሞ፣ ዝገርመኩም። ሽዑ ቅድሚ ሽልማት ናይ ክብረት ክነግረኩም፣ ብድምፂ ህዝቢ ካብቶም ክልተ ቤስት ኣክተር ተባሂሎም ዘለዉ ብነጥቡ ሳልሳይ ደረጃ እዩ ዘሎ። ደረጅኡ ሳልሳይ እዩ ዘሎ፣ ኣብ ሳልሳይ ደረጃ እዩ ዘሎ፣ ዋላ ተቐራሪቦም ናብኦም እውን ኣሎ። እዛ ሽልማት ግን ብፍልይቲ ትወሃቦ ዘላ ሓደ ናይ ክብረት ኣብ ኣርት ዘለዎ ፍቕርን ዲሲፕሊንን፣ ዲሲፕሊን ማንም ሰብ ምስኡ ዝሰርሐ ሰብ እንድሕር ኣሎ ኮይኑ ዋላ ሓንቲ ኣይንሕሱን ከም ዘለና ይርድኦ እዩ። ነቲ ዘይፈለጠ ግን ክንነግሮ ክብረት ብጠባዩ በቲ ኣካይዳ ናይቲ ዲሲፕሊን ብብቕዓቱ ብሉጽ ተዋሳኣይ እዩ ኢልና ሓሲብና ድምፂ ምስ ረኣናዮ ከዓኒ ዝያዳ መሊሱ ኣበራቲዑ ስታር ኢንተርቴይመንት ንክብረት ዝሽልሞ ኢሉ ሽልማት ኣዳልይወን ኣሎ። ሕራይ ክብረተይ እቲኣ እስኪ ክፈታ። ሕማቕ ኣሎ ጽቡቕ ኣሎ ስርኢና ክንህቦ ምሽ ዶ? ፍልይቲ ካቴና ዓባይ ስታር ኢንተርቴይመንት ትብል እያ። ክትገብረሉ ትኽእል ኢኺ ኣብ ክሳድ። ክብረት ሓወይ፣ ሓንቲ ነቐፌታ ትመጽኣኒ ኣላ። ክብረት ሲ ነቐፌታ ማለት ንክብረት። ክብረት ንፉዕ ተዋሳኢ እዩ። ጠባዩ የሐጉሰካ እዩ። ስራሕ ክትብሎ ከለኻ ግን ቀልጢፉ ይውስንን እዩ። እንተወሲኑ ጥራይ ጽቡቕ ዝሰርሓልካ ዝብል ከመይ እያ እዚኣ? ማለት ሲ ቅድሚ ሕጂ እውን ተሸሊሙ ነይሩ እዩ ኣብ ኣለና ቲቪ። ሓቀይ? ቤስት ኣክተር ተሸሊሙ ነይሩ እዩ። ሶ እንታይ እያ እታ ምኽንያት? እቲ ስራሕ ዲኻ ክትደራርብ ደይትኽእል ወይ ናይ ቢዓይንኻ ምኽንያት ኣለካ እዩ? ንድሕሪ ሕጂ ኸ ካባኻ እንታይ ኢና ክንጽበይ? ፍቄ ሓወይ፣ እንታይ ኣሎ መሲልካ፣ ካብቲ ክነልዕሎ ዝጸናሕና እዩ እቲ ኩሉ ነገር ዝብገስ ማለት እዩ። ከምዚ ምሽ ኣርት ማለት ብዲስፕሊን ዝተተሓሓዘ ነገር ኣለዎ። ኩሉ ግዜ ኣነ ንዘይሰርሖ ሰርሕ ኢለ፣ ኦኬ ኢለካ ፍቄ ሓወይ፣ ኣብ ግዜኻ ድዩ ኣብ ቆጸራይ ክመጸካ ተዘይክኢለ ኣብ ስራሕ ትህሰ ኣለኻ ንስኻ ንባዕልኻ። ስለዚ ብኸምኡ እየ ምስ ናይ ነብሰይ ፕሮግራማት ርእየ ንሰብ ሕራይ ዝብሎን ማለት እምቢ እኳ ደይኮነሲ ኣይጥዕመንን እዩ ዝብሎ ማለት እዩ። ቴንክ ዩ ክብረተይ። ብምኽንያት ሓድሽ ዓመት እንታይ ተሕልፈልና ንኹላትና ኣሕዋት ብዩቲዩብ ዝከታተሉኻ ፈተውትኻ ኣፍቀርትኻ ኣብዚ ዘለና ኣሕዋትካ ገለገለ? ዝያዳ ምስጋና ነዚ ኩሉ ኣብ ውሽጢ ዓድን ኣብ ኢትዮጵያን ዘሎ ኣርቲስት ማለት እዩ። ብዓብዩ ከዓ ንኣውዲየንስና ማለት ንእሽተይ ሰሪሕና ክንስና ሽምና ዘዕብየልና ሞራል ድበና ኣውዲየንስና ካብ ኮነስ ቴንክ ዩ ክብሎ ደሊ። ቴንክ ዩ ክብረት ሓወይ። ሕራይ በቃ ተተዋሂኖ ብሎ። ዝተረፈ ዓብዪ መደብና ናይዚ ዓመት እዚ ናይ 2019 ማለት እዩ። ቤስት ኣክተር ብድምፂ ህዝቢ 50 ፐርሰንት ረኺቡ፣ ብድምፂ ደያኑ መለክዒታት ጌርና ከዓኒ ኣብቲ ብዝገበርናዮ መለክዒ ከዓኒ 45 ነጥቢ ረኺቡ፣ ገለ ነገር ጉድል ኢላቶ 100 በፅሐን ቀዳማይ ኮይኑ ዝተዓወተ ሜሮን ገብረሂወት ወዲ ሓወቦይ ኣብ ሺ 80። ሜሮን ኣበይ ኣሎ ሜሮን? ዋው! ሜሮን፣ ሜሮን ወዲ ሓወቦይ። ሕራይ ንሜሮን መምህር ክሽልመልና እዩ። መምህር ሰለሞን። ከመይ ባህ ኢልካ ዶ? ዝግ ድሕሪ ዋንጫ እያ። ዝግ ድሕሪ ዋንጫ እዚ እንዳስዋ እዩ ድውዕል ነይሩ እኮ። በቃ ኾነ እቲ መደብ ጋሲ ተረዲእኻ ኣለኻ። ሕራይ ንመምህር ደው ከይነብሎ ኢልና ኢና። ቴንኪዩ መምህር። ሕራይ ሜሮን፣ ሓደ እንኳዕ ሓጎሰካ። ነዚ ብዚ ደሎ፣ ነዚ መደብ እዚ ክከታተል ዝመፀ ኣርቲስት ብምሉኡን ነታ ኣብ ደገ ብዩቲብ ዝከታተለካ ኣፍቃሪኻ ኣድናቒኻ ኩሉ ብምኽንያት ሓድሽ ዓመትን ዓመተ በዓል ልደትን እንታይ ተመሓላልፎ መልእኽቲ ኣለካ ከም ኣርቲስት ስኻ ማለት እዩ? እሺ፣ መጀመርታ፣ ነዚ ፕሮግራም እዚ ክውን ንምግባር ዝተሳተፍኩም ኩልኹም ኣባላት፣ ብዓብዩ ድማ፣ ስታር ፊልም ፕሮዳክሽን ከምዚ ዓይነት ምትብባዕ ብምግባርኩም ብልቢ ከመስግን እፈቱ። ካብዚ ቀጺለ ኣነ ክብሎ ዝደሊ ነገር ተልዩ፣ እንኳዕ ስነ ጥበባዊ ኮንኩ ዘይኮነስ እንኳዕ ንስነ ጥበብ ኢለ ተፈጠርኩ እየ ክብል ዝደሊ። ብሓቂ ስነ ጥበብ ክቡር እዩ። ጥበብ ፍቕሪ እዩ። ጥበብ ምክብባር እዩ። ጥበብ ከዓ ዋና ኣለዎ። ኣነ ከዓ ክውንኖስ ካብዛ ሎም ለይቲ፣ ካብ ዝሓለፈ ለይትታት እውን ሙሉእ ዕድመይ ክፅዕር እየ። የቐንየለይ፣ የቐንየለይ። ዝግ ድሕሪ ዋንጫ። ታወዲ። ክቡራት ኣያታተይ፣ ኣሕዋተይ፣ መሳርሕተይ፣ ብሉጻት ሞዴል ስነ ጥበባውያን እውን፣ ኣነ እዛ ሽልማት እዚኣ ንዓይ ትግብኣኒ ድያ ኢለ ንነብሰይ ክሓታ ከለኹ ብውሽጠይ ዝስምዓኒ ኩርዓት፣ ሓበን መግለጺ የብሉን። እዚ ክብል ከለኹ ግን ኣነ ካብ ኩላትኩም ኣብዚ ዘለኹም ስነ ጥበባውያን ብሉጽ ኮይነ ወይ ድማኒ ንፉዕ ኮይነ ኣይኮንኩን። ብሓቂ ብሓቂ እብለኩም ኣለኹ፣ ኣብዚ ኣዳራሽ እዚ ንፉዓት፣ ብሉጻት፣ ወናማትን ሓያላት ከሸንቲ ጥበብ ኣለኹም። ብሓቂ ከምዚ ንስኹም ንዓይ ንነብስኹም ኣሕሊፍኩም ንዓይ ከምዚ ምግባርኩም ገለ ኣነ ከመስግነኩም እፈቱ። ከምዚ መስትያትኩም እየ ኣነ፣ ናትኩም ዋጋ እየ ኣነ። ንማላላእ እምበር ንወዳደር ኢና ኢለ ይኣምን እየ፣ ፍቕሪ እየ ዝኣምን። ስለዚ ነዚ ሽልማት እዚ ንዓይ ምሃብኩም ብልቢ የመስግነኩም። የቐንየለይ። ስማዕ እንዶ ወዲ ሓቦይ፣ ክስታይ ፍቀድ ድዩ? ምስጋና ፍቀድ ድዩ? ንመን ዲኻ? ንኹሉ። ኣራይ። እሺ። ኣብኣ ከለኹ ምስጋና መስጊነ ክወፅእ ካብዛ ስቴጅ። መምህር ዓንተወይ ዝተዛረባ ነይራ፣ መድረኽ እየ ዝሓልም። እዛ መድረኽ እዚኣ ሎሚ ደይበያ ኣለኹ፣ ጽባሕ ንግሆ ከምዚ ክመላለሳ ደኣ እምበር ካብኣ ክጠፍእ ኣይደልን እየ። ናትኩም ሓገዝ ኣብ ጎነይ ክኸውን እደሊ። ንኹልኹም ስነ ጥበባውያን ድማ ከመስግነኩም ፈቱ። ቀጺለ፣ ነዚ ሕጂ በጺሐዮ ዘለኹ ደረጃ ንኽበጽሕ ብግቡእ ኮስኪሳ ዘዕበየትኒ ካብ ዓባየይ ክብላ፣ ወላዲተይ ክብላ ትቐርበኒ ኣብ ኣስመራ ብጽምዋ በይና ዘላ ክብርቲ ኣደይ ኣበባ መብራህቱ ከመስግና ይፈቱ። ካብ ውሽጢ ልበይ ማለት እዩ። እዚ ሽልማት እዚ እውን ንዓኣ ኣብዚ እንተትህሉ ነይራስ ንዓኣ መበርከትክዎ ነይረ። ኣብዚ ተትህሉስ ንብዓት ፍቕሪ ምነባዕኹ ምስኣ። ግን፣ ፍቓድ ኣምላኽ እዩ። ነዚ ደረጃ እዚ ወይ ነዚ ክብሪ እዚ ብጽሓዮ ስለ ዝበለኒ ካብ ዓደይ ወፂአ ኣብዚ መፂአ ኣለኹ። ብምቕጻል ኣቦይ ማለት ክቡር ወላዲየይ ኣብ ምክልኻል ሃገር ዘሎ ገብረ ህይወት ኪዳነ ከመስግን እፈቱ። ካብዚ ቀጺለ እውን፣ ንኣስታት 21 ዓመታት ብኣካል ዘይተራኸብና ክብርቲ ወላዲተይ ኣብ ወጻኢ ሃገር ትቕመጥ ብሞራልን ብፋይናንሳውን ደገፍ እትጥውረኒ ክብርቲ ወላዲተይ ኢየሩሳሌም ተስፋይ ከመስግና ይፈቱ፣ ምስ ኩሎም ቤተሰባን ኣዝማዳን። ሓደ መዓልቲ ከዓ ገጽ ንገጽ ንረአ ንኸውን። ካብኡ እውን፣ ኣሕዋተይ ኣለዉ፣ ዲያቆን ሮቤል የማነ፣ ማክዳ የማነ፣ ናሆም የማነ፣ በዚ ኣጋጣሚ እዚ ከመስግኖም እፈቱ፣ ከም ዘፍቅሮም እውን ክነግሮም እፈቱ። ኤቨን ገብረ ህይወት ድማ ከምኡ ኣብ ኣስመራ ዘሎ ሓወይ። ቀጺለ ኩልኹም ኣርቲስት ሓደ ንሓደ ስም ከይጸዋዕኹ ካብ መምህር ወልዳይ ጀሚረ ብኽብሪ ንዓይ ከምዚ ነዚ ደረጃ እዚ ንኽበጽሖስ ዝሓገዘኒ ክሳብ እቲ መጨረሽታ ዘሎ ሰብ ከመስግንን፣ ከምዚ ከኽብረኩምን ይደሊ ማለት እዩ። ናትኩም መስትያት ምዃነይ፣ ናይ ህዝቢ መስትያት ምዃነይ ኣነ ይኣምን እየ። ንደር ሕጂ እውን ብዝያዳ ጽዒረ ክመጽእ፣ ካብዚ ንላዕሊ ነፊዐ ክመጽእ እውን ናትኩም ደገፍ የድልየኒ እዩ። የቐንየለይ። ክቡራት ተዓዘብትና። መርዓ መደብ ኮይኑ ባዕሉ በሉ ረኣይዎ። ኣራይ። ክቡራት ተዓዘብትና፣ ኣብ ውሽጥን ኣብ ደገን ኮይንኩም ትከታተሉና ዘለኹም፣ ናትኩም ምትብባዕ እውን ብጣዕሚ ኣነ ከመስግኖ ይደሊ። ካብ ውሽጢ ልበይ ከመስግነኩም እደሊ። ንስኻትኩም ተዘይትነብሩ ንሕና ኣይምሃለናን፣ ንስኻትኩም ተዘይትህልዉ እውን ንሕና ኣይምሰራሕናን። ብኽብሪ እየ ዘመስግን። ዝተረፈኒ ተልዩ ባዕልኹም መልእዎ። ዝግ ድሕሪ ዋንጫ። ወዲእኻ እካ ኢኻ ዓርጋ። የቐንየለይ ደቂ ሓወቦታተይ። ቴንክ ዩ። ቴንክ ዩ ሜሪ፣ ብጣዕሚ ኢና ነመስግነካ። ዝኸበርኩም ተኸታተልትና፣ ኣብ ስታር ኢንተርቴይንመንት እዚ ዝመስል መደብ ተገይሩ ኣሎ። ቤስት ኣክተር ኮይና ተመሪጻ ዘላ ዊንታ መኮነን። ዊንታ መኮነን። ዊንታ፣ ዊንታ መኮነን። ዋው! እስኪ ጣቕዒት። ብሓጎሰኪ ዊንተይ። ማይክሮፎን ሃብያ፣ ናይ ደቂ ኣንስትዮ እያ። እንኳዕ ሓጎሰኪ ዊንታ ሓፍተይ። ሓጎስ ኩላትና ሚኪ። ከመይ ተሰሚዕኪ ኣሎ? ሽልማት ዝዕድለልና መምህር ወልዳይ። መምህር ወልዳይ፣ ደራስን ዳይሬክተርን ሺ80፣ መምህር ወልዳይ። እዛ ሽልማት ሲ በዚ ሓደ ስታር ኢንተርቴይንመንት ዝብል ጽሑፍ ኣለዋ። በቲ ሓደ ቤስት ኣክተር 2019 ዊንታ መኮነን ዝብል ጽሑፍ ኣሎ። እንታይ ይስምዓክ? ማራ ተሓጒሰ። ማራ ተሓጒሳ። ኦኬ፣ በዚ ምኽንያት እዚ፣ በዚ ምኽንያት ብምግባር በዚ 2019 ቤስት ኣክተር ምዃንክን፣ ብምኽንያት ሓድሽ ዓመትን በዓል ልደትን ተመሓላልፍዮ መልእኽቲ ንህዝቢ፣ ነዚ ኣፍቃሪኽ፣ ነዚ ብዚ ደሎ ተዋሳኣይ ኣርቲስት ንኹሉ። እንኳዕ ኣብፀሓና። ማራ ተሓጒሰ። ከምዚ ዓንተ ወይ ብጣዕሚ፣ ብፍላይ ሽመይ ምስ ተፀውዐ ብዲሲፕሊን ኩሉ ሰብ ናባይ ምስ ጠመተ ማራ ተሰሚዕኒ። ማለተይ ኣነ ንመምህር ብጣዕሚ እየ ዝፈትዎ። ብጣዕሚ በቃ ከምዚ ሕንቃቐ እዩ። ምሽ ከምዚ ኣብ ኣቦኻ ትሕንቀቕ ስለ ዝፈትዎ እየ ዝሕንቀቐሉ። ኣነ ኩሉ ግዜ ይደሊ ሰብ ኣብ ኣፈይ ክዛረበኒ። ኣነ ዝበፅሖ ብዙሕ ነገር እየ ዝደሊ። ኣነ ንእሽተይ እየ ግን ደኺመ እየ። ነዛ ዘለኽዋ ዘይኮንኩስ ነዊሕ ኣስካላ ኣስካላ ይፅበየኒ እዩ። ንዓ ክበፅሓ እየ ዝደሊ። ኣብ መምህር ሕንቃቐ እዩ ከምኡ ገይርኒ። ከምዚ ኣነ ከምኡ ኣይኮንኩን። ኣራይ፣ ቴንክ ዩ። ኣራይ፣ ዊንተይ። ተመሓላልፍዮ መልእኽቲ ወይ ተመስግንዮ ሰብ ድሕር ኣሎ ኮይኑ? መጀመርታ ንኹላትኩም ክፈትወኩም መዓት እየ። ብፍላይ ከዓ ንኽብሪ እዚ መደብ ዝመጻኹም፣ ንኽብረይ ከዓ ዝመጻኹም ኩላትኩም። ካልኣይ ነገር ኣነ ንመረብ ዳርኣኹ እየ ዓብየ። ሓደ መዓልቲ ኢለያ ኣብታ ዝደየብክያ መድረኽ እንድሕር በጺሐ ንሽምኪ ዘኪረስ ሓደ ነገር ክብለኪ እየ ይብላ ነይረ። ኣነ ብጣዕሚ እየ ዝፈትዋ። ንዓ እንዳረኣኹ እየ ዓብየ። ከምዚ ጀሚረ እየ ኣይወዳእኹን፣ ግን ክቕጽል እየ በቃ። ኣነ ውድድረይ ምስኣ እዩ። ንማንም ጓል ኣይጥምትኒ፣ ንማንም ወዲ ይጥምትኒ። ኣነ ብጣዕሚ እየ ዝፈትዋ። ንዓኹም ከዓ ብጣዕሚ እየ ዝፈትወኩም። ጠፋእኪ መረብ፣ ኣኺልኪ። ኣብ መድረኽ ደይባ ንመረብ ትፍክረላ ኣላ። መረብ ተዳለዊ፣ በዚ ኣጋጣሚ ካልእ ስራሓት ስለ ዘለኒ፣ ምሳኺ መወዳድርተይ ንስኺ ክትብለክላ። ሕራይ፣ ኣለና ዶ? መደብና ክንዛዝም ንእሽተይ እያ ተሪፋትና። ናይዚ ዓመት እዚ ቤስት ኣክተር ሸሊምና ኣለና። ናይዚ ዓመት እዚ ኣብ ስታር ኢንተርቴይንመንት ልዕሊ 10 ፓርትታት ከየቋረጸት ዝኸደት ሺ80 መምህር ወልዳይ በዚ ኣጋጣሚ እዚ ሓደ ሽልማት ኣለዎ። ኣይፈለጠን ነይሩ እንደ መስለኒ። ከይወረደ ከሎ ክንወስድ ስለ ዝደለና ኢና። እታ ሽልማት ዳኒ ሒዝካለይ እሞ ምጻእ። ብስታር ኢንተርቴይንመንት ተዳለወት እያ። ዋላ እዚኣ ኣነ ኣይፈልጣን እየ፣ ሓራይ ከይተቐየመኒ። እዚኣ ሽልማት እዚኣ እያ። እንታይ ምዃና ኣይንፈልጣን ኢና። ቲቸር፣ እንካሞ መጀመርያ ከፊትካ ከኣኒ ኣርእየና። ካልኣይቲ ከኣኒ ከምታ ልምድቲ ኻላ እንደ ሓሲቦምልና እዮም ዘሎ መስለኒ። ከምታ ልምድቲ ኸ ኣብዚኣ ኣላ። ኣታ እንታይ እዮም ጠማጢሞማ? እንታይ ድያ? ኣብ ስራሕ ኣትዮም ዳ? ዋ፣ እንታይ ድያ? ብዝኾነ ኣብ ናይ ስራሕ ኣጋጣሚ ምስ ሜሮን ዝተሰኣልዋ ስእሊ እዩ። እንታይ ምዃና ከማን ርኢና ንፈልጥ ኢና። ኣበይ ረኺቦማ እንደ ይቋየቑ ድዮም ዘለዉ? መኻኸሩ ድዮም ዘለዉ? ሕራይ ቲቸር፣ እዚኣ ከዓኒ ስታር ኢንተርቴይንመንት ንዓኻ ዝሸለምዋ እያ። ብኢደይ ይወሃብ ኣሎ። ካልእ ቁሩብ ነይሩ፣ ካልእ ክብር ዝበለ ሰብ ክኸውን ነይሩ። ኤኒወይ፣ እዚኣ ናታ ቦታ።